166 years ago, on June 24th, 1859, a Swiss man named Henry Dunant had taken a business trip to the small northern Italian town of Solferino. ኣብዚ ሕዚ እዋን ኣብ መላእ ዓለም ንሚልዮናት ወገናት ኣሰር ስቃይ ዝቕንስን ህይወት ዘድሕንን ዘለዎ ዓብዪ ትካለ ቀይሕ መስቀል ንርኢ ኣለና። ይኹን እምበር እቲ ነዚ ዓለም ለኻዊ ተኣምረ ዝፈጠረ ውልቃዊ ሓጎሱ ፍቕሩን ሃፍቱን ሰብኣውነት ዝሰውአ ውልቀ ሰብ ታሪኹ ከመይ ከም ዝተዛዘመ ትፈልጡ ዶ? እምበኣርከስ ኣብ ታሪኽ ንፈለማ እዋን ሽልማት ኖቤል ሰላም ዝተዓወተን ንጉሳውያን መራሕቲ ዓለም ንሓሳቡ ኣሚኖም ክምበርከኽሉ ዝገበረ ሄነሪ ዱናንት ብሰንኪ እቲ ዝሓዞ ቅዱስ መትከል ግን ንግዳዊ ምንቅስቓሱ ዓንዩ ካብቲ ባዕሉ ዝመስረቶ ትካለ ተሰጒጉ ንነዊሕ ዓመታት ባኒ ዝገዝኣሉ ሲኢኑ ብጽምዋን ድኽነትን ክነብር ተገዲዱ እዩ። እቲ ጸላም ናበይ ዝወስደኒ ዘሎ ብምባል ብዘሕዝን ስቃይ ጭንቀትን ብሕታውነትን ካብዚ ዓለም ዝተፈለየ ስርዓተ ቀብሩ እኳ ብዘይ መርድእን ሓወልትን ብስቕታ ክኸውን ዝተመነ ፍሉይ ናይ ሰብኣውነት ጅግና እዘ መልኪትና ድማ ካብቲ ልቢ ዝሰበረ ደማዊ ውግእ ሰልፈሪኖ ጀሚሩ ክሳብ ተብ ገጠር ሆስፒታል ዝተዛዘመ ዝሕዝን ህይወት ሄነሪ ዱናንት ዘዘንቱ ታሪኽና ሒዝናልኩም ቀሪብና ዘለና ነዚ ዓብዪ ታሪኻዊ ሚስጥር ክሳብ መወዳእታ ብምክትታል ጻንሒትኩም ምሳና ክኸውን ድማ ዕድመና እዩ። ጂን ሄነሪ ዱናንት ካብ ኣቦኡ ዣን ዣክ ዱናንትን ካብ ኣዲኡ ኣን ኣንቶኔት ኮላዶ ዱናንትን ተወሊዱ። ወለዱ ሃብታማትን ብሉጥ ማሕበራዊ ማዕረግ ዝነበሮምን እዮም። ኣቦኡ ዣን ዣክ ዱናንት ንኣካለ ጉዳኣትን ዘኽታማትን ዝሕግዙ ኣብ ሰብኣዊ ስራሕቲ ዝነጥፉ ነይሮም። ኣዲኡ ኣን ኣንቶኔ ዱናንት እውን ንሕሙማትን ድኻታትን ኣብ ምሕጋዝ ዝተግሃ ሕያወይቲ ኣዶ ምንባረን ይንገር። ሄነሪ ድማ ካብዞም ብንግዲ ህይወት ዝመርሑ ስድራ ቤት ጉንበተ 1828 ቁጥጥር ኣውሮፓውያን ኣብ ከተማ ጄኔቫ ስዊዘርላንድ ተወሊዱ። ሄነሪ ዱናንት ኣብ ትሕቲ ጽኑዕ ክርስቲያናዊ እምነትን ሰብኣውነት ዝተላበሰ ስነ ምግባርን ይዓብዩ። ወለዱ ካብ ንእስነቱ ጀሚሮም ንጽጉማት ናይ ምርዳእ ልምዲ ስለ ዝነበሮም ኣብ ህይወቱ እወንታዊ ጽልዋ ክህልዎ ገይርዎ እዩ። ሄነሪ ዱናንት ተጣባቂ ሰብኣዊ መሰላትን መስራቲ ኮሚቴ ቀይሕ መስቀልን እዩ። ብሰንኪ እቲ ዘርኣዮ ዓብዪ ሰብኣዊ ኣበርክቶ 1901 ቁጥጥር ኣውሮፓውያን ኣብ ታሪኽ ንፈለማ እዋን ዝተዋህቦ ሽልማት ኖቤል ሰላም ምስ ፍሬድሪክሽ ባሲ ብሓባር ዝተዓወተ ዓብዪ ሰብ እዩ። ዱናንት ኣብ ኮሌጅ ዲ ጄኔቫ ይመሃር ነይሩ። ይኹን እምበር ትምህርቱ ብዝተደለየ ደረጃ ከይወድአ ንግዳዊ ስልጠናታት ክከታተል ጀመር። ኣብ ሓደ ባንኪ ከም ተለማማዲ ኮይኑ ድማ ስርሑ ጀሚር እዩ። ጸኒሑ በቲ እዋን ኣብ ትሕቲ መግዛእት ፈረንሳይ ዝነበራ ሃገራት ኣልጀርያን ቱኒዝያን ዝተፈላለዩ ወፍርታት ንግድን ሕርሻን የሳለጥ ነይሩ። ፋይናንሻል ኤንድ ኢንዳስትሪያል ካምፓኒ ኦፍ ሞንስ ዲ ጀሚላ ሚልስ ዝሰሙ ኣብ ምቕራብ ባኒ ዝሰርሕ ትካል ብምምስራት ድማ ዓብዪ ምንቅስቓስ ንግዲ ክኸፍት ክኢሉ። ኣብ 1859 ቁጥጥር ኣውሮፓውያን ህይወት ሄነሪ ዱናንት ንሓዋሩ ዝቐየረን እቲ ኩነታት ቀይሕ መስቀል ክምስረት ዘገደደን ፍጻመ እውን ተኸሰተ። ሄነሪ ዱናንት ኣብ ኣልጀርያ ንዝነበሮ ጸገማት ስራሕቲ ንግዲ መሰል ማይ ንምፍታሕ ንንጉስ ፈረንሳይ ናፖሊዮን ሳልሳይ ብኣካል ረኺቡ ከዘራርቦ ደለየ። በዚ ምኽንያት ድማ ንጉስ ናፖሊዮን ምስ ሰራዊቱ ናብ ዝነብሩሉ ሰሜናዊ ክፋል ጣልያን ተጓዒዙ። ሰነ 24 1859 ቁጥጥር ኣውሮፓውያን ዱናንት ኣብታ ሰልፈሪኖ ዝተባሃለት ቦታ ክበጽሕ ከሎ ኣብ መንጎ ጥርኑፍ ሰራዊት ፈረንሳይን ሳርዲንያንን ብሓደ ወገን ሰራዊት ኦስትሪያ ብኻልእ ወገን ዝተኻየደ ደማዊ ውግእ ገና ኣብ ምዝዛሙ እዩ ዝነበረ። ብሰንኪ እቲ ዘስካሕክሕ ፍጻመ ኣብ ሓደ መዓልቲ ጥራሕ ልዕሊ 40,000 ወታደራት ግዳያት ሞትን መቑሰልትን ኮይኖም ድማ ጸንሑ። እቶም ቁስላት ብዘይ ምንም ሕክምናዊ ሓገዝ ብስቃይ ንሞት ይሳጥሑ ስለ ዝነበሩ በቲ ኩነታት ኣብ ከቢድ ሓዘን ጥሒሉ ግቡእ ስርሑ ከከናውን ዘይከኣለ ዱናንት ንግዳዊ ጉዳዩ ብምግዳፍ ንተቐማጦታ ከባቢ ብፍላይ ድማ ንደቂ ኣንስትዮ ብምውዳብ ንኹሎም ቁስላት ወታደራት ብሄር ኮነ ሃገር ከይፈለየ ክሕግዙ ኣተሓባበረ። እተን ደቂ ኣንስትዮ ቱቱይ ፍራተሊ ማለት እውን ኩሎም ኣሕዋትዮም ብምባል ንኹሎም ወገናት ማዕረ ሓገዝ ክህብኦም ክኢለን እየን። ኣብ 1862 ቁጥጥር ኣውሮፓውያን ናብ ዓዱ ምስ ተመለሰ ነዚ ዘስካሕክሕ ትርኢት ዝገልጽ ዝኽሪ ሰልፈሪኖ ማለት እውን ሜሞሪ ኦፍ ሰልፈሪኖ ዘርእስታ መጽሓፍ እውን ሕቲሙ ንኣንበብቲ ኣበርከተ። ኣብዚ መጽሓፍ እዚ ክልተ ዓበይቲ ሓሳባት እውን ኣቕሪቡ። ኣብ እዋን ውግእ
ንቁስላት ወታደራት ብዘይፈላላይ ዝሕግዙ ማሕበራት ዓርሰ ፍቓድ ኣብ ነፍሲ ወከፍ ሃገር ክህጣየሻ ዝገብር ምክሪ ሓሳብ ብምሃብ ነዞም ሓገዝትን ቁስላትን ዕቑባ ዝህብ ዓለም ለኻዊ ትካለ ክፍረም ድማ ኸኣለ ሄነሪ ዱናንት እዚ ዓብዪ ሰብኣዊ ትካለ ክምስርት ከሎ ብዙሓት ዓበይቲ ዕንቅፋታት ኣጋጢሞም እዮም ፈለማ ሓሳቡ ተቐባልነት ዝሰኣነ ኮይኑ ብዙሓት መራሕቲ ሃገራትን ወታደራዊ ኣዘዝትን ኣብ እዋን ውግእ ቁስላት ጠላት ምሕጋዝ ንወታደራዊ ስትራቴጂ የዳኽም እዩ ብምባል ንሓሳቡ ከም ዘይጭበጥ ሕልሚ ገይሮም ይርእይዎ ነይሮም ኣብዚ ከይዲ ካሊእ ዘጋጠሞ ዕንቅፋት ድማ ምስቶም ንኮሚቴ ጀነቫ ጸኒሑ ማሕበር ቀይሕ መስቀል ዝኾነ ንምምስራት ብሓባር ዝሰርሑ ዝነበሩ ጠበቓ ጉስታፍ ሞኔር ዓብዪ ናይ ስልጣንን ኣሰራርሓን ምስሕሓብ ምፍጣር እዩ ሞኔር ንዱናንት ካብቲ ትካለ ንምግላል ሓያል ጸቕጢ ገበረ ሄነሪ ዱናንት ጊዜኡ ፍልጠቱን ጉልበቱን ወፍዩ ኩሉ ኣብዚ ሰብኣዊ ስራሕ ስለ ዘውዓሉ እቲ ኣብ ኣልጀርያ ዝነበሮ ንግዲ ሙሉእ ብምሉእ ዓነወ ኣብ 1867 ቁጥጥር ኣውሮፓውያን ንዕዳ ዘሳጥሕ ከቢድ ኪሳራ ድማ ኣጋጠሞም እዚ ድማ ኣብ ማሕበረሰብ ጀነቫ ዓብዪ ውርደት ዘስዓበሉ ኮይኑ ካብቲ ባዕሉ ዝመስረቶ ቀይሕ መስቀል እውን ክእለ ተገዲዱ እዩ ንነዊሕ ዓመታት ኣብ ዝተፈላለየ ሃገራት ኣውሮፓ ብድኽነትን ብጽምዋን ስደተኛ ኮይኑ ድማ ተቐመጠ ባኒ ንምዕዳግ እኳ ክሳብ ዘይኽእለሉ ደረጃ እውን ክበጽሕ ክኢል እዩ ሄነሪ ዱናንት እዞም ኩሎም ብድሆታት እንተጋጥሞ እውን ዱናንት ንዓወ ዝበቕዓሉ ባህርያቱ እውን ዝውንን ነበረ ዱናንት ብዛዕባ እቲ ዝሓዞ ሰብኣውነት ዝተላበሰ ስነ ምግባር ፍጹም እምነት ነይሩ ስሙ ከጸልምዎ ከለዉ ካብ ትካሉ ክግለል ከለዉ ካብቲ መትከሉ ንድሕሪት ፍሕት ከይበለ ብጽንዓት ደው ኢሉ እዩ ነይሩ ሄነሪ ዱናንት ብሉጥ ጸሓፋይን ብዝግባእ ሓሳቡ ዝገልጽን ተዛራባይ ነይሩ ነቲ ዘሕተሞ መጽሓፍ ንኹሎም መራሕቲ ሃገራት ኣውሮፓ መሳፍንትን ወታደራዊ ጀነራላትን ባዕሉ ብምብጻሕ ከም ዘንብብዎ ድማ ገይሩ እዚ ድማ ኣብ 1863 ኣቆጻጽር ኣውሮፓውያን ኣህጉራዊ ኮሚቴ ቀይሕ መስቀል ክምስረት ኣብ 1864 ኣቆጻጽር ኣውሮፓውያን ድማ እቲ ቀዳማይ ውዕሊ ጀኔቫ ማለት እውን ጀኔቫ ኮንቬንሽን ብ12 ሃገራት ክፍረም ኣኽኢሉ እዩ ሄነሪ ዱናንት ካብ ውልቃዊ ሃብትን ረብሓን ንላዕሊ ስቓይ ደቂ ሰባት ንምቕናስ ዘቐደመ ሰብ ኮይኑ ዓለም ግን ኣብ መወዳእታ እያ ክትርድኦ ዝኸኣለት ንነዊሕ ዓመታት ተረሲዑ ድሕሪ ምጽናሕ ኣብ 1895 ኣቆጻጽር ኣውሮፓውያን ሓደ ጋዜጠኛ ኣብ ሓደ ሄደን ዝተባሃለ ገጠር ስዊዘርላንድ ኣብ ዝርከብ መዕቆቢ ድኻታትን ሕሙማንን ብህይወት ከም ዘሎ ረኸቦም እዚ ዜና ንዓለም ዘደንገጸ ሓበሬታ እውን ነይሩ ኣብ ሓጺር ግዜ ግን ንዕኡን ስሩሑን ዝምጥን ክብሪ ተዋሂብዎ እዩ ኣብ 1901 ኣቆጻጽር ኣውሮፓውያን ድማ ፈላማይ ሽልማት ሰላም ኖቤል ኣብ ዝተዋሃበሉ እዋን ተዓዋቲ ክኸውን ክኢሉ እዩ ሄነሪ ዱናንት ሙሉእ ህይወቱ በቲ ዝሓዞ ንሰብኣውነት ቀዳምነት ዝህብ ፍልስፍና ህይወት እምብዛ ዝተመሰጠ ሰብ ብምንባሩ ኣብ ፍቕራዊ ህይወት ኮነ ሓዳር ኣብ ምምስራት ተገዳስነት ኣይነበሩን በዚ ድማ ሙሉእ ዕድምኡ ብዘይ ሓዳርን ውሉድን ብሕታዊ ኮይኑ ክሕልፎ ኽኢሉ ሙሉእ ኣቓልቦኡ ኣብ ዕላምኡ ምንባሩ ዱናንት ካብ ንእስነቱ ጀሚሩ ንእምነቱን ንሰብኣዊ ስራሕትን ህይወቱ ይህቡ ጸኒሑ እውን እቲ ንግዱን ምምስራት ቀይሕ መስቀልን ሙሉእ ጊዜኡን ጸዓቱን ስለ ዝወሰዶም ንውልቃዊ ፍቕርን ሓዳርን ዝኸውን ግዜ ከም ዘይነበሮ ይንገር ኣብ 1867 ኣቆጻጽር ኣውሮፓውያን ብዘጋጠሞ ክሳራን ውድቀትን ንግዳዊ ስራሕቱ ካብ ሕብረተሰብ ንኽግለልን ክርሕቕን ገይርዎ እዩ በዚ ምኽንያት ንነዊሕ ዓመታት ኣብ ዝተፈላለዩ ከተማታት ኣውሮፓ ብጽምዋን ብድኽነትን ክሕልፎ ተገዲዱ ኣብ መወዳእታ ዘመኑ ህይወቱ ክሳብ ዝሓልፍ ንልዕሊ 18 ዓመታት ዝኣክል ስዊዘርላንድ ኣብ ዝርከብ ናይ ገጠር ሆስፒታል ኣብ ሓንቲ ንእሽተይ ክፍሊ ጽምዋ ሓልዩ ተቐሚጡ ሄነሪ ዱናንት ንውልቃዊ ሓጎስ ፍቕርን ስድራ ቤትን ሰዊኡ ህይወቱ ሙሉእ ብምሉእ ንረብሓን ድሕንነትን ደቂ ሰባት ዘበርከተ ሰብ እዩ መወዳእታ ዘመን ሄነሪ ዱናንት ኣዝዩ ዘሕዝን እዩ ነይሩ እቲ ምእንተ ሰብኣውነት ብዙሕ ዋጋ ዝኸፈለ ሰብ ከም ዘይብሉ ብዝሕዝን ጽምዋ ተጎቢኡ እዩ ዘመናት ሕሊፉ ብሰንኪ ዘጋጠሞ ሕማም ጭንቀት እምሮን ጸቕጢ ኣካልን ተሰናቢዱ ድማ ሰባት ክቐትልዎ ወይ ክምርዝዎ ከመ ዝደልዩ ገይሩ ይሓስብ ነይሩ በዚ ምኽንያት እውን ካብ ሰባት ተነጺሉ ህይወቱ ክሕልፍ ዝኸኣለ 30 ጥቅምቲ 1910 ኣቆጻጽር ኣውሮፓውያን ኣብ መበል 82 ዓመቱ ኣብታ ንነዊሕ ዓመታት ተዓቂቡላ ዝነበረ ሃይደን እትበሃል ኣብ ገጠር ስዊዘርላንድ እትርከብ
ዝርከብ ሆስፒታል ድማ ዓረፈ ዱናንት ቅድሚ ሞማቱ ዝተዛረቦም ናይ መወዳእታ ቃላት እቲ ንነዊሕ ዓመታት ዝሳቀዮ ዝነበረ ሕማመ ተነጽሎን ጽምዋን ስምዒቱ ዝገልጹ ነይሮም ሄነሪ ዱናንት እቲ ጸላም ናበይ ዝወስደኒ ዘሎ ብምባልዩ ካብዛ ዓለም ብሞት ዝተፈለየ ስርዓተ ቀብሩ ድማ ቅድሚ ሞማቱ ብዝሃቦ ጽኑዕ ንዛዜ መሰረት ተፈጺሙ ህይወቱ እንተሐልፍ ምንም ዓይነት መንግስታዊ ኾነ ሃይማኖታዊ ስነ ስርዓት ከይግበረሉ አዚዙ እዩ ብዘይ መርድእን መሰነይታን ፈተውቱ ወይ ህዝቢ ተኣኪቦም ከሰናብት ወይ ደሌን ብዘይ ምንም ነገር ከምታ ብስቕታ ዝነበራ ብስቕታ እዩ ክቕበር መሪጹ ርእሱ ካብታ ዝሞተላ ሃይደን ናብ ከተማ ዙሪክ ተወሲዱ ኣብታ ከተማ ኣብ ዝርከብ ጽቡቕ ኣበርክቶ ንዝገበሩ ሰባት ኣብ ዝተዳለወ መካነ መቃብር ድማ ተቐቢሩ ዱናንት ኣብ መቃብረይ ምንም ዓይነት ናይ መዘከርታ ሓወልቲ ወይ ድማ ምልክት ኣይገበረሉ ኢሉ እውን አዚዙ እዩ ሓመድ ሬስኡ ብዘይ ምንም ዓይነት ስም ወይ ድማ ምልክት ኣብ ዙሪክ ተቐቢሩ ንነዊሕ ዓመታት ጸኒሑ እዩ ድሒሩ ግን ንዝኽሩ ዝኸውን ሓወልቲ ኣብቲ ቦታ ቆይሙሉ ይርከብ ኣብ መወዳእታ ዓመታት ካብ ዝተፈላለዩ ወገናት ብፍላይ ድማ ካብቲ ዝረኸቦ ሽልማት ኖቤል ብዙሕ ገንዘብ ክመጸሉ ጀሚሩ ነይሩ በቲ ዘንበሮ ኑዛዜ መሰረት ድማ ነታ በሆስፒታል ነዊሕ ዓመታት ክከናኸኖ ጸንሐ ዶክተር ሄርማን አልተርዩ ሂቦ ፍርቂ ገንዘቡ ድማ ንመዕቆቢ ድኻታትን ሕሙማትን ሃይደን ሃበ እቲ ዝተረፈ ዝበዝሐ ገንዘብ ድማ ኣብ ስዊዘርላንድን ኖርዌይን ዝርከቡ ኣብ ሰብኣዊ ምግባር ዝነጥፉ ትካላት ከም ዝውዕል ገበረ ሄነሪ ዱናንት ኣብ ህይወቱ ዝመስረቶ ዓለም ለኻዊ ትካል ቀይሕ መስቀል ሎሚ ንሚልዮናት ሰባት ዝሕግዝ እንትኸውን ንሱ ግን ከምቲ ባዕሉ ዝደለዮ ብትሕትናን ብስቕታን ካብ ዝዓለም ተሰናቢቱ ክቡራትን ክቡራንን ተዓዘብትና ንቻናልና ሓደሽ እንተደኣ ኮይንኩም ድማ ከምዚኦም ዝበሉ መሰትን እዋናውያን ዛንታታትን ቀጻሊ ንኽበጽሕኩም ሰብስክራይብ ብምግባር ናይ ደወል ምልክት ንኽጥውቁ እናዓደምና ኣብ ቀጻሊ ክሳበ ብኻሊእ መሳጥ ዛንታ እንራኸብ ሰላምን ጥዕናን ንዓኹም ሰላም ደሓን ኩኑ